بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. إنه من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه وخليله، بلغ الرسالة وأدى الأمانة ونصح الأمة، وكشف الله به الغمة، وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ዝኸበርኩምን ዝኸበርክንን ኣሕዋት ኣሓትን፣ እዚ ትምህርቲ ጀሚርናዮ ዘለና፣ إن شاء الله، أسأل الله سبحانه وتعالى أن يجعلنا ممن يستمعون القول فيتبعون أحسنه. ኣላህ ስብሓነሁ ወተዓላ ካብቲኦም ጽቡቕ ዘረባ ሰሚዖም ዝኽተልዎ፣ ኣብ ተግባር ዘውዕልዎ ይግበረና እንዳበልኩ፣ እዚ ኪታብ እዚ ጀሚርናዮ ዘለና፣ ሪያዱ ሳልሒን፣ ክንቅጽል ኢና፣ إن شاء الله. وعن أبي عبد الله جابر بن عبد الله الأنصاري رضي الله عنهما قال: كنا مع النبي صلى الله عليه وسلم في غزوة فقال: إن بالمدينة لرجالا ما سرتم مسيرا ولا قطعتم واديا إلا كانوا معكم حبسهم المرض، وفي رواية: إلا شاركوكم في الأجر. رواه مسلم. ورواه البخاري عن أنس رضي الله عنه قال: رجعنا من غزوة تبوك مع النبي صلى الله عليه وسلم فقال: إن أقواما خلفنا بالمدينة ما سلكنا شعبا ولا واديا إلا وهم معنا حبسهم العذر. قال العلامة ابن عثيمين رحمة الله تعالى عليه: قوله في غزوة، أي في غزوة، في معنى الحديث أن الإنسان إذا نوى العمل الصالح ولكنه حبسه عنه حابس فإنه يكتب له الأجر. ሓደ ሰብ ጽቡቕ ስራሕ ዝሰርሕ ዝነበረ፣ ኤግዛምፕል፣ ሚሳል ዛሊክ፣ ሓደ ሰብ ኣብ መስጊድ ዝሰግድ ምስ ጀማዓ፣ ዛሊክ ስያም ነዋፍል ዝጸውም፣ ዛሊክ ገንዘብ ከለዎ ሰደቃ ዘውጽእ ዝነበረ፣ ምኽንያት ኣጋጢምዎ፣ ሕማም ይኹን መገሻ ይኹን፣ እቲ ዝገብሮ ዝነበረ ስራሕ ጽቡቕ፣ እቲ ኣመሉ ባህርያቱ ዝነበረ ምስ ዘቋርጾ፣ በዚ ምኽንያት እዚ ወይ ሓሚሙ ካብ መስጊድ ምስ ዝተርፍ፣ ሓሚሙ ካብቲ ስያም ሶኒን ሓሙስን ይኹን ኣያም ኣልበድር፣ 14፣ 15፣ 16 ስያም ነዋፍል ዝጾሞ ዝነበረ ሓሚሙ ምስ ዝገድፍ፣ እዚ ኣላህ ስብሓንሁ ወተዓላ እንታይ ይኸትበሉ? ሙሉእ ኣጅሪ ይኸትበሉ። ሙሉእ ኣጅሪ ናይቲ ዝገብሮ ዝነበረ ኣላህ ስብሓንሁ ወተዓላ ይኸትበሉ። ስለዚ ብምኽንያት፣ ሓደ ሓደ ሰብ ምስ ሓመመ ብጣዕሚ እንታይ ይስምዖ? ሓሚመ ኮይነ እምበር ምጻም ስኢነ፣ ሓሚመ ኮይነ እምበር ከምዚ ኢላ። ኣብሽር። ቀውልሁ ነቢ ሰለላሁ ዐለይሂ ወሰለም እንታይ እዮም ኢሎምና? ምኽንያት ስለ ዘጋጠሞ እዩ እምበር፣ ከምቲ ዓዳ ናቱ፣ ከምቲ ኣመል ናቱ፣ እቲ ዝገብሮ ዝነበረ ስራሕ ኣብ እንዳ ረቢ እንታይ እዩ? ሙሉእ እዩ ዝቕጽለሉ። هذا من رحمة الله سبحانه وتعالى. يقول الشيخ ابن عثيمين رحمه الله: لما كان قادرا كان يعمله ثم عجز عنه فيما بعد فإنه يكتب له أجر العمل كامل، لأن النبي صلى الله عليه وسلم قال: إذا مرض العبد أو سافر كتب له ما كان يعمل صحيحا مقيما. فالمتمني للخير للخير الحريص عليه إن كان من عادته أنه كان يعمله ولكنه حبسه عنه حابس كتب له أجر كامل. فمثلا إذا كان الإنسان من عادته أن يصلي مع الجماعة في المسجد ولكنه حبسه حابس كنوم أو مرض أو ما أشبه، فإنه يكتب له أجر المصلي مع الجماعة تماما من غير نقص. ሰብ እዚ من عادته ጀማዓ ዝሰግድ፣ ኸይር ዝሰርሕ ዝነበረ ኣብ ህይወቱ ብሕማም ይኹን ብኻልእ ካልእ ሪዝነብል ዝኾነ ምኽንያት ካብቲ ዝገብሮ ዝነበረ ዓመል ሳልሕ ምስ ዘቋርጾ፣ ምስ ጠጠው ምስ ዝብል፣ ኣላህ ስብሓንሁ ወተዓላ እንታይ ኣጅር ምሉእ ይኸትበሉ። እዚ ሓዲስ ከም ዝሰማዕናዮ ነቢ ዓለይሂ ሰላቱ ወሰላም እንታይ ኢሎም? إذا مرض العبد፣ እንተ ደኣ ሓሚሙ ሓደ ባርያ ናይ ረቢ፣ أو سافر፣ ወይ ከኣ መገሻ ኣጋጢሞ እንተ ደኣ ጌሹ፣ كتب له ما كان يعمل صحيحا مقيما፣ ከምቲ ጥዕና ከለዎ ዝሰርሖ ዝነበረ ስራሕ፣ ከምቲ ኣብ ዓዱ እንከሎ፣ ከይጌሸ ከሎ ዝሰርሖ ዝነበረ፣ ኣላህ ስብሓንሁ ወተዓላ ሙሉእ ኣጅሪ ይኸትበሉ። ስለዚ እንታይ እዩ እቲ በዓል ኸይር ኩሉ ግዜ ኣብ እንታይ እዩ ዘሎ? ኣብ ዊን ዊን ሲትዌሽን እዩ ዘሎ። ኩሉ ግዜ ኣብ ምንታይ እዩ ዘሎ? ኣብ ፋኢዳ፣ ኣብ ዓወት እዩ ዘሎ ማለት እዩ። ንዕኡ ኹስራን ዝበሃል ነገር የብሉን። ወላ ሓሚሙ ይኹን ወላ ገይሹ ይኹን እቲ ዝገብሮ ዝነበረ ስራሕ ኣይቋረጾን እዩ። ነዓም። وكذلك إذا كان من عادته أن يصلي تطوعا ولكنه منعه منه مانع ولم يتمكن منه فإنه يكتب له أجره كاملا وغيره من الأمثلة كثيرة። ብዙሕ ኤግዛምፕል ከነምጽእ ንኽእል ኢና። ምን ዓዳ ናይቲ ሰብ ወይ ጓል ኣንስተይቲ ወይ ተባዕታይ ዝገብሮ ዝነበረ ጥዕኑ ከለዎ እንተ ደኣ ተጸሊእዎ፣ እንተ ደኣ ሓሚሙ፣ እንሻ ኣላህ እንታይ እዩ ኣላህ ስብሓነሁ ወተዓላ እቲ ናቱ ኣጅሪ ይቕጽለሉ እዩ። أما إذا كان ليس من عادته أن يفعله فإنه يكتب له أجر النية فقط دون أجر العمل። ምናልባት ግን ደይሰርሖ ዝነበረ፣ ደይሰርሕ ዝነበረ፣ ዓመል ሳልሕ ዘይነበሮ፣ ወላኪን ንያ ምስ ዝገብር፣ እንተ ዝኽእልሲ ከምዚ ምገበርኩ ነይረ፣ ገንዘብ ተዝህልወኒሲ ምተሰደቕኩ ነይረ፣ ከምዚ ንያ ጽቡቕ ዝገብር ሰብ ግን እንታይ እዩ፣ እቲ ኣጅሪ ናይ ንያ ጥራሕ እዩ ዝኽተበሉ። ኣማ እቲ ናይ ተግባር ኣይክረኽቦን እዩ። ንምንታይ? ኣመል ኣይነበሮን፣ ዓዳ ናቱ ኣይነበረን። ዓዳ ዝነበሮ ምስ ዝሓምም፣ ምስ ዝገይሽ እንታይ ይረክብ? ሙሉእ ኣጅሪ ናይ ተግባር ዝገብሮ ዝነበረ፣ ወላ ከይገበሮ እንከሎ። ንምንታይ እዩ? እቲ ምኽንያት ስለ ዘጋጠሞ እዩ እምበር፣ እንታይ ምገበረ? ስርሑ ምቐጸለ ነይሩ፣ እቲ ዓመል ሳልሕ ምቐጸለ ነይሩ። ነዓም። ወላኪን ንያ ዝገብር ሰብ ኩሉ ግዜ እንታይ እዩ? ኣጅሪ ናይ ንያ እንታይ ይገብር? ከማን ኣላህ ስብሓነሁ ወተዓላ ኣጅሪ ይኸትበሉ። ودليله أن فقراء الصحابة رضي الله عنهم قالوا: يا رسول الله، سبقنا أهل الدثور بالأجور والنعيم المقيم، يعني أن أهل الأموال سبقوهم بالصدقة والعتق. الصحابة رضوان الله تعالى عليهم جاءوا إلى النبي صلى الله عليه وسلم يشتكون. እንታይ ኢሎም ክጠርዑ መጺኦም ሰሓባ ሪድዋኑላሂ ተዓላ ዓለይሂም? ኣጠራርዓ ግን ኣጠራርዓ ወይ ከኣ ኮምፕሌን ክገብሩ መጺኦም፣ ክጠርዑ መጺኦም። እንታይ እዩ ኣዱንያ ጎዲላትና ወይ ተሸጊርና ከምዚ ኮይንና ከይኮነሲ ናይ ኣኼራ። كانوا السابقون السابقون ይቀዳደሙ እዮም ነይሮም ናብቲ ናይ ኣኼራ፣ ናብቲ ናይ ጀና፣ ናይ የውም ኣልቅያማ ዘሎ ደረጃት ናብኡ እዩ ነይሩ እቲ ሃም ናቶም። ስለዚ እንታይ ኢሎም እዚኦም ሃብታማትሲ ቀዲሞምና ብሰደቃ እንታይ ይገብሩ፣ ንሕና ገንዘብ የብልናን። ሕጂ እቲኦም ትሕት ዝበሉ ሰሓባ ገንዘብ ብዙሕ ዘይነበሮም እዮም ንነቢ ዓለይሂ ሰላቱ ወሰላም መጺኦም። እዚኦም ሃፋትምሲ ቀዲሞምና ብገንዘቦም እንታይ ይገብሩ? ብገንዘቦም ሰደቃ የውጽኡ። ወከዛሊክ ዕጥቂ ይገብሩ፣ ባርያ ገዚኦም እንታይ ይገብርዎ? ፍሪ ይብልዎ፣ ዕጥቂ ይገብሩ። ስለዚ እዚ ኩሉ ኣጅሪ እዚሲ እንታይ ገይሮምና? ቀዲሞምና። قال صلى الله عليه وسلم፣ ነቢ ዓለይሂ ሰላቱ ወሰላም እንታይ ኢሎሞም? ألا أخبركم بشيء إذا فعلتموه أدركتم من سبقكم ولم يدرككم أحد إلا من عمل مثل ما عملتم? ከመላኽተኩም ዶ? ክነግረኩም ዶ? እዚ ነገር እዚ ምስ ትገብሩ፣ እዚ ሕጂ ዝበኩም ነገር ምስ ትገብሩ፣ ሓደ ሰብ እንታይ ኣይቅድመኩምን እዩ፣ ሓደ ሰብ ኣይቅድመኩምን እዩ። ካባኹም ንላዕሊ ከዓኒ ኣይመጽእን እዩ። سبقكم ولم يدرككم أحد إلا من عمل مثل ما عملتم፣ ኤክሰፕት ንስኹም ዝገበርኩሞ እንተዘይገይሩሲ ኣይክቕድመኩምን እዩ። ስለዚ ንስኻትኩም ኣብ ቀዳማይ ኢኹም ዘለኹም፣ ክትቅድምዎም ኢኹም እዚኦም ሰባት እዚኣቶም። እንታይ እንተ ደኣ ጌርኩም? تسبحون وتكبرون وتحمدون دبر كل صلاة 33። እዚ ኩሉ እንገብሮ ድሕሪ ሰላት ምስ ሰገድና 33 ግዜ ሱብሓነላህ፣ 33 ግዜ ኣልሓምዱሊላህ፣ 33 ግዜ ኣላሁ ኣክበር፣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚ እዩ እቲ ሓዲስ መጺኡ ዘሎ። እዚ ምስ ዝብል ሰብ እንታይ እዩ እዚ ኩሉ ኣጅሪ ናይ ሰደቃ፣ ነቢ ዓለይሂ ሰላቱ ወሰላም እቲኦም ሃፋትም ንሰሓባ ዝቐደምዎም ብገንዘቦም ሰደቃ ዘውፁን ዕጥቂ ዝገበሩን፣ እዚ ኩሉ እዚ ናይ ሰደቃን ናይ ዕጥቅን ኩሉ እዚ ኣጅሪ እንታይ ትገብር? ትረክብ። ወከዓ ቀዳማይ ናይ ደረጃ ኣዕማል ሳልሕ ይህልወካ። ስለዚ እዚ ኣዝካር እዚ ባዕድ ሰላ ማለት እዩ። ባዕድ ሰላ እዚ ኣዝካር እዚ ነቢ ዓለይሂ ሰላቱ ወሰላም ሃድያ ሂቦሞም፣ ጊፍት ሂቦሞም። እዚ መዓስ ኢና ንብሎ? ሰላሙ ዓለይኩም ምስ በልና ሰለስተ ግዜ ኣስተግፊሩላህ፣ ኣስተግፊሩላህ፣ ኣስተግፊሩላህ ምስ በልና፣ اللهم أنت السلام ومنك السلام تباركت يا ذا الجلال والإكرام، اللهم لا مانع لما أعطيت ولا معطي لما منعت ولا ينفع ذا الجد منك الجد ኢልና ምስ እዚ ኣዝካር እዚ ምስ ወዳእና፣ ዳሕራይ ኣብ ተስቢሓት ንኣቱ። ሱብሓነላህ 33 ንገብር፣ ኣልሓምዱሊላህ 33፣ ኣላሁ ኣክበር 33። እዚ ምስ ትገብር፣ እዚ ዓይነት ዚክር እንታይ ኢሎም ነቢ ዓለይሂ ሰላቱ ወሰላም ነቲኦም ሃፋትም ዝገበርዎ ስራሕሲ፣ ንዕኦም ትቕድምዎም፣ ንዓኹም ከኣ ዝቕድመኩም ልክዕ ከምዚ ንስኹም ዝገበርኩሞ ዝገበረ ጥራሕ እዩ። ስለዚ ንስኹም እንታይ ኢኹም? ኣብ ፍረንት፣ ኣብ ቀዳማይ ደረጃ ኢኹም ትርከቡ ኢሎም ምስ ነገርዎም፣ ሰሓባ ተሓጒሶም ከይዶም። نعم، ففعلوا، فعلم الأغنياء بذلك ففعلوا مثل ما فعلوا. ድሕሪኡ ኸበር ነቲኦም ሃፋትም ከኣ መጺዎም። ነቢ ዓለይሂ ሰላቱ ወሰላም እኮ ንሰሓባ ከምዚ ኢሎም ነጊሮሞም እዮም እሞ ንግበር ኢሎም፣ እሳቶም ከኣ እንታይ ገይሮም? ከምቲ ዝገበርዎ ገይሮም። ድሕሪ ሰላት ሱብሓነላህ 33፣ ኣልሓምዱሊላህ 33፣ ኣላሁ ኣክበር 33፣ እቲኦም ሃፋትም ከኣ ገይሮም ማለት እዩ። ድሓር መሊሶም ከኣ ሰሓባ እቲኦም፣ فجاءوا الفقراء፣ እቲኦም ድኻ ገንዘብ ትሕት ዝበለ ዝነበሮም፣ ገንዘብ ብዙሕ ዘይነበሮም፣ እንደገና መጺኦም ንነቢ ዓለይሂ ሰላቱ ወሰላም፣ إلى رسول الله صلى الله عليه وسلم وقالوا يا رسول الله፣ ኣንቱም ናይ ጎይታ መልእኽተኛ፣ ናይ ረቢ መልእኽተኛ ረሱሉላህ ሰለላሁ ዐለይሂ ወሰለም፣ سمع إخواننا أهل الأموال بما فعلنا ففعلوا مثله። እዚኦም ሃፋትም ኣሕዋትና እኮ እቲ ዝነገርኩምና እኮ ሰሚዖም፣ እሶም ከኣ ይገብሩ ኣለዉ። ሱብሓነላህ፣ ምቅድዳም ማለት እዩ። ክንደይ ክጽብቕ ዓይነት ምቅድዳም፣ ዝቕንዕ ዓይነት ምቅድዳም። እዚ ማለት እዩ እቲ ቅዱስ ቅንኢ ዝበሃል። ሓደ ሰብ ገንዘቡ ገይሩ ክስድእ እንከሎ፣ መስጊድ ከስርሕ እንከሎ፣ ኣሕዋቱ ክሕግዝ እንከሎ፣ ዒላ ኩዒቱ ንሰብ ማይ ከስቲ እንከሎ፣ እዚ ዓይነት እዚ፣ ያ ሱብሓነላህ፣ እንተ ዝህልወኒሲ ኣነም ከምዚ ምገበርኩ ነይረ፣ እንተ ዝህልወኒስ ከምዚ ምገበርኩ። እዚ ብምሉኡ እንታይ እዩ? ካብ ልብኻ ንያ እንተ ጌርካ፣ ኣላህ ስብሓነሁ ወተዓላ እንታይ ሙሉእ ኣጅሪ ይኸትበልካ። ስለዚ እዚኦም ሰሓባ እዚኦም ከኣ ምስ ረኣይዎም፣ ምስ ሃብቶም፣ ምስ ሰደቓን ናይ ዕጥቅን ምስ ረኣዩ፣ እንታይ ገይሮም? ነቢ ዓለይሂ ሰላቱ ወሰላም ከምዚ ዝረኣናዮ ሓዲስ ምስ መጹ፣ ዳሕራይ ከኣ መሊሶም ምስ ነገርዎም፣ እንደገና እቲኦም ሃፋትም ከኣ ነዚ ፈሊጦም ምስ ገበርዎ፣ እዚ ኣዝካር ባዕድ ሰላ፣ ደሓር መሊሶም ከኣ ተመሊሶም፣ እዚኦም ድኻ ዝነበሩ፣ ገንዘብ ትሑት ዝነበሮም፣ ኣታዊ ብዙሕ ዘይነበሮም ሰሓባ ሪድዋኑላሂ ተዓላ ዓለይሂም للنبي عليه الصلاة والسلام። نعم، بما فعلنا ففعلوا مثله። እዚኦም እኮ ከምቲ ዝገበርናዮ ገይሮም። فقال النبي صلى الله عليه وسلم ذلك فضل الله يؤتيه من يشاء። እዚ ሕጂ ካብ ዓቕመይ ንላዕሊ እዩ። እዚ ኣላህ ስብሓነሁ ወተዓላ ሂብዎም ገንዘብ፣ እንደገና ኸዓ እዚ ኣዝካር እዚ ይገብሩ ኣለዉ። ስለዚ ኣላህ ስብሓነሁ ወተዓላ እቲ ፈድሊ ኣብ ኢዱ እዩ። እቲ ፈድሊ ንዝደልዮ እዩ ዝህቦ። ስለዚ እዚ እንታይ እዩ? ካብ ዓቕመይ ንላዕሊ እዩ። ኣላህ ስብሓነሁ ወተዓላ والله ذو الفضل العظيم. ولم يقل لهم إنكم قد أدركتم أجر عملهم، لكن لا شك أن لهم أجر نية العمل. ስለዚ ነቢ ዓለይሂ ሰላቱ ወሰላም ኣይበልዎምን እቲ ተግባር፣ ንምንታይ? እቲ ተግባር ሰደቃ እቲ ዘውፅዎ ዘለዉ እንታይ እዩ? ተግባር እዩ። ስለዚ በቲ ተግባር ክተብል ኣይትኽእልን ኢኻ። እቲ ኣጅሪ ክመጻካ ኣይክእልን እዩ። ወላኪን በቲ ንያ ግን እንታይ እዩ? በቲ ንያ ግን ሓደ ምስኦም ኣጅሪ ክትረክብ ትኽእል ኢኻ። ስለዚ እቲ ሰብ፣ ነዓም፣ እቲ ሰብ ሰደቃ ዝፈቱ ነይሩ እንተኾይኑ፣ ሜይቢ ናይ ኢኮኖሚ ጉዳይ ኮይንዎ፣ ካብ ሰደቁ እንድሕር ደኣ ተሰናኺሉ፣ ኣላህ ስብሓነሁ ወተዓላ እቲ ዝገብሮ ዝነበረ ሰደቃን ይቕጽለሉ ማለት እዩ። نعم، لا شك أن لهم أجر نية العمل، ولهذا ذكر النبي صلى الله عليه وسلم في من آتاه الله مالا فجعل ينفقه في سبيل الله، في سبيل الخير، وكان الرجل فقير يقول: لو أن لي مال فلانا لعملت فيه عمل فلان. قال النبي صلى الله عليه وسلم: فهو بنيته فهما في الأجر سواء. ሓደ ድኻሲ ነቲ ሃፍታም ዝረኣዮ ኣብ ኼር ከጥፍኦ ገንዘቡ፣ ኣብ ጽቡቕ ሰደቃ ከውጽኦ፣ ኣብ ጽቡቕ ከጥፍኦ ምስ ረኣየስ እንታይ እዩ ዝብል እቲ ድኻ? ሱብሓነላህ፣ ኣነስ ገንዘብ እንተትህልወኒ ነይሩሲ ከምዚ ዓይነት ሰደቃ ኣወጻጽኣ ገይረ እንታይ ምገበርኩ? ሰደቃ መውጻእኩ ነይረ ኢሉ ንያ ይገብር። ነቢ ዓለይሂ ሰላቱ ወሰላም እንታይ ኢሎምና? فهما في نيتهم في أجرهم سواء، وكان رجل، نعم، فهو بنيته فهما في الأجر سواء. በቲ ንያ ናይ ክልቲኦም እንታይ፣ በቲ ንያ ዝገበሮ እቲ ሰብ ኣጅር ናይቲ ዝገበሮ ይረክብ እዩ፣ ወላኪን ናይቲ ተግባር أي سواء في أجر النية. أما العمل فإنه لا يكتب له أجره إلا إن كان من عادته أن يعمله. ስለዚ እቲ ተግባር ክረክብ ኣይክእልን እዩ፣ ወላኪን እቲ ንያ ናቱ ግን ኣጅሪ ሙሉእ ኣላህ ስብሓነሁ ወተዓላ ይኸትበሉ። ዋድሕ ክኾነልና ምእንቲ፣ እቲ ሰብ ምን ዓደቲ ዝገብሮ ዝነበረ፣ መሰለን ዝሰግድ ዝነበረ ምስ ሓመመ ደይሰግድ፣ እዚ እንታይ እዩ? ኣብ ገዛ እንተ ደኣ ዝሰግድ ኮይኑ እቲ ኣጅሪ ናይ መስጊድ እዩ ዝሕሰበሉ። ንምንታይ? ምን ዓደቲ ኣብ መስጊድ ስለ ዝሰግድ ነበረ። ነዓም። وفي هذا الحديث إشارة إلى أن من خرج في سبيل الله في غزوة وجهاد فإن له أجر ممشاه، ولهذا قال النبي صلى الله عليه وسلم: ما سرتم مسيرا ولا قطعتم واديا ولا شعبا إلا وهم معكم. ويدل لهذا قوله سبحانه وتعالى: ذلك بأنهم لا يصيبهم ظمأ ولا نصب ولا مخمصة في سبيل الله ولا يطؤون موطئا يغيظ الكفار ولا ينالون من عدو نيلا إلا كتب لهم به عمل صالح إن الله لا يضيع أجر المحسنين. ولا ينفقون نفقة صغيرة ولا كبيرة ولا يقطعون واديا إلا كتب لهم ليجزيهم الله أحسن ما كانوا يعملون. እዚኦም ኣብ ፊ ሰቢልላህ ምስ ትኸይድ፣ እቲ ኩሉ ኣክሽን ናትካ ኣላህ ስብሓነሁ ወተዓላ ኣጅሪ ይኸትበልካ። ኢቭን እቲ ምንቅስቃስካ፣ እቲ ድኻምካ፣ እቲ ጽምኣትካ፣ እቲ ኸጠዋት ናትካ ኣላህ ስብሓነሁ ወተዓላ ኩሉ እዚ እንታይ ይኸትበልካ? ኣላህ ስብሓነሁ ወተዓላ ኣጅሪ ይኸትበልካ። ونذير هذا أن الرجل إذا توضأ في بيته فأسبغ الوضوء ثم خرج إلى المسجد لا يخرجه إلا الصلاة فإنه لا يخطو خطوة إلا رفع الله بها درجة وحط عنه بها خطيئة. እዚ ካልእ ኤግዛምፕል እዩ። ንምንታይ ሓደ ሰብ ንመስጊድ ኢሉ ውዱእ ገይሩ ካብ ገዝኡ ምስ ዝወፅእ ኣላህ ስብሓነሁ ወተዓላ እቲ ኣክሽን ናቱ ኩሉ እንታይ ይገብረሉ? እቲ ክጥዋት ናቱ፣ እቲ ስጉምቲ ናቱ ኣጅሪ ሙሉእ ይኸትበሉ። ሓደ ክስጉም ከሎ ኣላህ ስብሓነሁ ወተዓላ እንታይ ደረጃ ናቱ ኣብ ጀና ሓፍ የብለሉ። እቲ ካልኣይ ክስጉም ከሎ ከዓ እቲ ወንጀል ዝሰርሖ እንታይ ይገብሮ? ኣላህ ስብሓነሁ ወተዓላ ይሓፅበሉ። ስለዚ እስኻ ትወፅእ ዘለኻ ንመስጊድ ኢኻ፣ ክትሰግድ ኢኻ። ግን እቲ ትገብሮ ዘለኻ ኣክሽን ንመስጊድ ስጋብ ዝኾነ፣ ንያኻ ንመስጊድ ስጋብ ዝኾነ እንታይ እዩ እቲ ትገብሮ ቅድሚኡ ዝመጽእ እንታይ እዩ? ልክዕ ከምኡ ኣብ ዒባዳ ከም ዘለኻ ኣላህ ስብሓነሁ ወተዓላ ኣጅሪ ይኸትበልካ። ወሊሃዛ ዑለማ እንታይ ይብሉ? ሓደ ሰብ መስጊድ ንዑናይ መስጊድ ምስ ትብሎ፣ ላ ውዱእ ኣብ መስጊድ ክገብር የብለካ። ላ እዚ ዓይነት ጠባይ እዚ ክንገድፎ ይግብኣና። ንምንታይ? ካብ መስጊድ ንመስጊድ ኢልና እንተ ደኣ ተበጊስና ኣብ ገዛና ውዱእ ክንገብር ኣለና። ኣብ ገዛና ውዱእ ምስ ንገብር እቲ ድራይቭ ንገብሮ ድዩ መኪና እንተ ደኣ ኣለና ወይ እቲ መንገዲ ንኸዶ ድዩ፣ ኣላህ ስብሓነሁ ወተዓላ እንታይ ይገብረልና? ኣጅሪ ይኸትበልና። ስለዚ ካብ ገዛኻ ዳይሬክት እቲ ንያኻ ግን ንምንታይ ክኸውን ኣለዎ? ንመስጊድ ክኸውን ኣለዎ። መሰለን የቁሉ ኣህለል ዕልም፣ መሰለን ኣነ ኣብ በቃላ ኣላጊሰ ድሕሪኡ መስጊድ ክኸይድ እየ፣ በዚኣ ገይረ ንዓርኪ ኣላጊሰ ድሕሪኡ መስጊድ፣ ነቲኣ ንዓርክኻ ትኸዶ፣ ነቲ በቃላ ትኸዶ፣ لا يكتب لك إيش؟ الخطوات، الأجر، رفع درجة ኣይሕሰበልካን እዩ። ሊኣኑ እቲ ንያኻ ናትካ እንታይ እዩ? መጀመርያ ንንዳ ዓርክኻ ኬድካ ወይ ከዓ ንንዳ ድኳን ኬድካ ድሕሪኡ ኢኻ ንመስጊድ። ስለዚ ካብቲኣ ንመስጊድ ኢልካ ንያ ትገብራ፣ ካብኣ ኣላህ ስብሓነሁ ወተዓላ እንታይ ይገብረልካ? ኣጅሪ ናይ ስጉምቲ ትገብሮ ኣላህ ስብሓነሁ ወተዓላ ይኸትበልካ። ስለዚ ኩሉ ግዜ መስጊድ ክኸይድ ከሎ ሓደ ሰብ ካብ ገዝኡ ውዱእ ገይሩ ክወጽእ እንከሎ፣ እዚ ዓይነት እዚ ደረጃ ኣላህ ስብሓነሁ ወተዓላ እንታይ ይገብረሉ? ይኸትበሉ። ነዓም። الحديث السادس، وعن أبي يزيد معن ابن، نعم. وعن أبي يزيد معن ابن يزيد ابن الأخنس رضي الله عنهم، وهو وأبوه وجده صحابيون، قال: كان أبي يزيد أخرج دنانير يتصدق بها، فوضعها عند رجل في المسجد، فجئت فأخذتها فأتيته بها، فقال: والله ما إياك أردت. فخاصمته إلى رسول الله صلى الله عليه وسلم، فقال: لك ما نويت يا يزيد، ولك ما أخذت يا معن. رواه البخاري. قال العلامة ابن عثيمين رحمه الله، رحمة الله تعالى عليه: هذا الحديث الذي ذكره المؤلف رحمه الله في قصة معن ابن يزيد وأبيه رحمهم الله تعالى. እዚ ሓዲስ እዚ ኢማም ነወዊ ረሒመሁላህ እዚ ሓዲስ እዚ ዘውረድዎ፣ يقول الشيخ محمد صالح العثيمين رحمه الله፣ እዚ ሓዲስ እዚ أن أباه يزيد أخرج دراهم عند رجل في المسجد ليتصدق به። እዚ ኣቦኡ እዩ፣ የዚድ፣ نعم، عند رجل في المسجد ليتصدق فيه على الفقراء، فجاء ابنه معن። የዚድ እንታይ ገይሩ? ኣቦኡ ማለት እዮም፣ ኣቦኦም ሰደቃ ከውፅኡ ወኪሎም ንሰብ ወይ ባዕሎም፣ maybe ጸልማት ነይሩ ይብሉ بعض العلماء፣ ወይ ከዓ ወኪሎም ሰብ፣ እዚ ገንዘብ እዚ እንታይ ግበሮ፣ ኣብ መስጊድ ከድካ ሰደቃ ሃቦም፣ ሰደቃ ሃቦም ኢሎም ምስ ለኣኽዎ፣ ربما ذلك الرجل الذي وكل فيها لم يعلم أنه ابن يزيد። እዚ ኣይፈለጠን። ስለዚ ሰደቃ ኢልዎ ከይዱ፣ እቲ ሰደቃ ናብ መን ኢድ ወዲቑ? ናብ ወዶም፣ ናብ ማዕን። ويحتمل أنه أعطاه لأنه من المستحقين። على كل ኣብኦም ወሪዱ፣ ኣብ ወዶም በጺሑ እቲ ሰደቃ ማለት እዩ። فبلغ ذلك أباه يزيد فقال: ما إياك أردت። ምስ ሰምዑ ምስ ፈለጡ ኣቦኦም፣ ኣነ እኮ እዚ ሰደቃ እኮ ዘውጻእክዎ እኮ ንዓኻ ኢለ ኣይኮንኩን፣ ንዓኻ ኣይኮንኩን ኢለ ሰደቃ እየ ሓሲበዮ እምበር ንዓኻ ኣይኮነን። أي ما أردت أن أتصدق بهذا الدراهم عليك። فذهب إلى رسول الله صلى الله عليه وسلم። ድሓር ናብ ነቢ ዓለይሂ ሰላቱ ወሰላም ከይዶም ተኻሲሞም ወይ ከዓ እዚ ዓይነት እዚ ጉዳይ ኣጋጢምና ፍረዱና ነቢ ዓለይሂ ሰላቱ ወሰላም፣ ኣነ ሰደቃ ከውፅእ ደልየ፣ ግን እቲ ሰደቃ ናብ መን ኣትዩ? ናብ ወደይ ኣትዩ። ኣነ ኸዓ ንወደይ ክህቦ ኣይደለኹን ነይረ። ወላኪን ነቢ ዓለይሂ ሰላቱ ወሰላም እንታይ ኢሎሞም? لك يا يزيد ما نويت ولك يا معن ما أخذت። የዚድ፣ እቲ ንያ ዝገበርካዮ በጺሑ ኣሎ ኦልሬዲ። እንታይ ንያኻ ነይሩ? ክትስድቆ። ንስኻ ኸኣ ኣብ ኢድካ ዝበጽሓካ ንዓኻ እዩ ኢሎሞ ንመዓን ረዲየላሁ ተዓላ ዓንሁ። ስለዚ እንታይ እዩ፣ ንያ ስኻ ምስ ትገብር፣ ንያ ምስ ትገብር ናበይ እዩ ብዘይገድስ፣ ምናልባት ሓደ ሓደ ግዜ ምስ ደይትደልዮ እዩ ዝኸውን። ወላኪን እንታይ እዩ፣ ኣላህ ስብሓነሁ ወተዓላ መጀመርያ እቲ ናትካ ንያ እዩ ዝርኢ። እቲ ናትካ ንያ ስጋብ ሰደቃ ስጋብ ዝኾነ እንታይ እዩ፣ ኣላህ ስብሓነሁ ወተዓላ ከምቲ ንያኻ፣ ኢነማ ልኣዕማሉ ብንያት፣ በቲ ንያኻ እዩ ናይ መጀመርያ ኣላህ ስብሓነሁ ወተዓላ ዝሓስበልካ። فقوله عليه الصلاة والسلام: "لك يا يزيد ما نويت"، يدل على أن الأعمال بالنيات، وأن الإنسان إذا نوي الخير حصل له، وإن كان يزيد لم ينوي أن يأخذ هذه الدراهم ابنه، لكنه أخذها وابنه من المستحقين فصارت له، ولهذا قال النبي صلى الله عليه وسلم: "لك يا معن ما أخذت." ስለዚ በቲ ንያና ኩሉ ግዜ ብኡ እዩ ዝሓስበና ኣላህ ስብሓነሁ ወተዓላ። እቲ ንያኻ ክረኣየልካ ተኾይኑ፣ ኻላስ ተባላሽያ ንያኻ ማለት እዩ። እቲ ንያኻ ግን ሰደቓ ከተውፅኣ፣ እቲያ ሰደቓ ወሬቨር ኣብ ዝወደቐቶ ወዲቓ፣ እቲያ ናይ መጀመርያ ንያኻ እዩ ኣላህ ስብሓነሁ ወተዓላ እንታይ ዝገብራ? ኣላህ ስብሓነሁ ወተዓላ ዝኸትበልካ። ففي هذا الحديث دليل كما ساقه المؤلف من أجله على أن الأعمال بالنيات، وأن الإنسان يكتب له أجر ما نوي وإن وقع الأمر على خلاف ما نوى. ሓደ ሓደ ግዜ እስኻ እቲ ደይትደልዮ ይበጽሕ እቲ ጉዳይ። ግን እንታይ፣ ኣላህ ስብሓነሁ ወተዓላ እቲያ ናይ መጀመርያ ንያኻ እሳ እዩ ዝኸትበልካ። وهذا القاعدة لها فروع كثيرة. እዚ መጀመርያ ንያ ምስ ትገብር፣ ዳሕራይ ናቱ ኦፖዚት ምስ ዘጋጥም፣ እዚ ቃዒዳ ኢሎም ዑለማ ካብዚ ዓይነት ፎርሙላታት ብዙሕ ኣውፂኦም። እስከ ገለ ካብኡ ንርኣይ። منها ما ذكره العلماء رحمهم الله أن الرجل لو أعطى زكاة شخصا يظن أنه من أهل الزكاة فتبين أنه غني وليس من أهل الزكاة فإن زكاته تجزئ وتكون مقبولة تبرأ بها الذمة. መሰለን ሓደ ሰብ ዘካት ኣለዎ፣ ከውፅእ ደልዩ፣ ዘካቱ ንሓደ ሰብ ኣከዳድንኡ ይኹን መሲልዎ ድኻ ይኹን እቴን ዘካ ናቱ ሂብዎ። ሌተር ኦን ዳሕራይ ግን ፈሊጡ እዚ ሰብ እዚ እኮ ካብ ኣህሊ ዘካት ኣይኮነን ወይ ከዓ ሃብታም እዩ ፈሊጡ። ወላኪን ኦሬዲ ስለ ዘውፅኣ እቲያ መጀመርያ ናቱ ዝነበረት ንያ ንዘካ ስጋብ ዝኾነት እንታይ እያ እቲያ ኣጅር ናቱ እንታይ እያ እቲ ዚማ ናቱ ካብ መንኮብ ካብ ሕቁ ይወርድ እቲ ዘካ ናይቱ። ወከዛሊክ እንታይ ይረክብ እቲ ኣጅር ናይ መጀመርያ ንያ እቲ ወለው እቲ ናቱ ኺላፍ ወላ ምስ ዝመጽእ፣ ወላ ኺላፍ ምስ ዝመጽእ፣ እቲ መጀመርያ ንያ እንገብሮ ንሱ እዩ። እንታይ ንሱ እዩ ኣላህ ስብሓነሁ ወተዓላ ዝኸትበልና። ومنها أن الإنسان لو وقف شيئا مثل أن يقف بيتا صغيرا فقال: "وقفت بيت فلان"، وأشار إلى الكبيرة، لكنه خلاف ما نوي بقلبه، فإنه على ما نوي وليس على ما سبق به لسانه. ሓደ ሓደ ግዜ፣ ናዓም፣ ከምዚ ሕጂ መሰለን፣ መልሓስካ ዝብሎ ዘይኮነሲ ኣብ ልብኻ ዘሎ እዩ እቲ ቫሊድ ዝኾነ። እቲ ንያኻ እንታይ ኢልና? النية محلها القلب። ኣብ ልብኻ ዘሎ እዩ እቲ ቫሊድ፣ እቲ ካውንት ዝኸውን ኣብ እንዳ ረቢ እምበር፣ መልሓስካ ሓደ ሓደ ግዜ እንታይ እዩ ክጋገ ይኽእል እዩ፣ ኢድካም ክጋገ ይኽእል እዩ። መሰለን ኣነ ተሰዲቀያ ዘለኹ እዚኣ ገዛ እያ ኢልካ፣ ኣብ ንያኻ ዝነበረት ነዚኣ ንእሽተይ ገዛ እያ ወቕፍ ክትገብራ ንረቢ ስብሓነ ወተዓላ ኢልካ ክትገድፋ፣ ሰብ ክሕግዛ፣ ሰብ ክጥቀመላ፣ መስጊድ ክሰርሓ፣ ስኻ ግን ንያ ናትካ ዝነበረት እያ ንእሽተይ እያ፣ ግን ኢድካ ናበይ ኣርእያ? ናብቲ ዓባይ። እቲ ዓባይ ብምርኣይካ፣ እቲ ጉዳይ ናብቲ ዓባይ ገዛ ኣይከይድን እዩ። ላ፣ እቲኣ ንያ ዘላትካ እቲኣ ንእሽተይ ስጋብ ዝኾነት፣ እቲኣ ኣብ ውሽጢ ልብኻ ዘላ ብኣ እያ ትኸይድ። ومنها لو أن الإنسان جاهلا لا يعرف الفرق بين العمرة والحج، فحج مع الناس فقال: "لبيك حجا"، وهو يريد عمرة. ሓደ ሰብ ጃሂል እዩ፣ ኣይፈልጥን እዩ፣ ዕልሚ የብሉን፣ ሓጅጁ ይፈልጥን እዩ። መጀመርያ መፅዩ፣ ሓጅ ንያ ገይሩ ዑምራን ሓጅን ክገብር፣ ወላኪን መጀመርያ ኣክንዲ ዑምራ ዝብል ሓጅ ኢሉ ብኣፉ፣ ወላኪን ንሱ ኣይፈልጥን እዩ። ዑምራ ክብል ዝግብኦ እንታይ ኢሉ? ሓጅ ኢሉ። ዳሕራይ ተመትዑ ክገብር፣ ነዓም። እዚ እንታይ እዩ? መልሓሱ ተጋግዩ፣ መልሓሱ ተጋግዩ። ወላኪን ንዩ ዘሎ ውሽጡ እንታይ እዩ? ሓጅ ክገብር እዩ። لو أن إنسانا جاهلا لا يعرف الفرق بين العمرة والحج فحج مع الناس فقال لبيك حجا وهو يريد عمرة يتمتع بها إلى الحج فإنه له ما نوي ما دام أن قصده يقيم العمرة، لكن قال لبيك حجا مع الناس فله ما نوى ولا يضر سبق لسان بشيء. እቲ መልሓስካ ዝብሎ እንታይ ኣፌክት ኣይገብረካን እዩ። እቲ ቫሊድ ዝኾነ ወይ ከዓ እቲ ተቐባልነት ዘለዎ እንታይ እዩ? እቲ ኣብ ልብኻ ዘሎ እዩ። እቲ ኣብ ልብኻ ዘሎ እዩ። ሓጅ ስጋብ ዘሎ ሰብኣይ ንይኡ ወላ መልሓሱ እንተተጋግየ እንታይ እዩ? እቲ العبرة إيش؟ العبرة في النية في القلب. ومنها أيضا ካልእ ኤግዛምፕል፣ لو قال الإنسان لزوجته أنت طالق وأراد أنت طالق من قيد لا من نكاح فله ما نوي. እስኺ ነፃ ኢኺ ወይ ተጠሊቅኪ ኣለኺ በለ። ግን እንታይ እዩ እሱ ኣብ ልቡ ዘሎ ሓሳቡ? You are free፣ ፍሪ ኢኺ፣ ነፃ ኢኺ ንምባል እዩ። ስለዚ እቲ ኣብ ልቡ ዘሎ እዩ እምበር ኣብ መልሓሱ ዘሎ ናይ ጠላቕ ኣይኮነን ሕክም ዝወስድ፣ ናይ ጠላቕ ኣይኮነን ሕክም ዝወስድ። ኣብ ኢዱ ዘሎ ነፃ ኢኺ፣ ኣብ ልቡ ዘሎ ነፃ ኢኺ። ولا تطلق بذلك زوجته፣ ጠላቕ ኣይወርድን እዩ ኣብ ሰበይቱ። እሱ ንይኡ ዝገበረ እንታይ እዩ? እሱ ነፃ ኢኺ ንማለት እዩ። المهم أن هذا الحديث له فوائد كثير وفروع منتشرة في أبواب الفقه። እዚ ሓዲስ እዚ ብዙሕ ዝኾነ ጨንፈራት ዘለዎ ኣብ ባብ ናይ ፍቅህ ንመሃረሉ ጉዳይ እዩ። ስለዚ ሓደ ሓደ ሰብ መሰለን ኣብ መልሓስካ ትብሎ ወላኪን ኣብ ልብኻ ካልእ ምስ ዝኸውን እንሻ ኣላህ ሽግር የብሉን። እቲ ቀንዲ ኣብ ምንታይ እዩ? እቲ ዒብራ ናብ ምንታይ እዩ? ኣብ ልቢ ዘሎ እዩ። እቲ ዒብራ ኣብ ልቢ ዘሎ እዩ። ومن الفوائده أن يجوز للإنسان أن يتصدق على ابنه وهو كذلك. ይፍቀድ እዩ። ካብዚ ሓዲስ እዚ ንመሃሮ ካልእ ይፍቀድ እዩ ንወድኻ ሰደቃ ክትህብ፣ ሰደቃ ክትህብ ይፍቀድ እዩ። وهو كذلك يعني أنه يجوز كذلك ወዱ ነብኡ እንታይ نعم. ما في الحديث عبد الله بن مسعود رضي الله تعالى عنه حينما قال لزوجته وقد أرادت أن تتصدق قال لها زوجك وولدك أحق من تصدقت عليه. نعم. وكان رسول الله صلى الله عليه وسلم قد أمر بصدقة وحث عليها، فأرادت زينب زوجة عبد الله بن مسعود، ነቢ ዓለይሂ ሰላቱ ወሰላም ብዛዕባ ሰደቃ ምስ መሃሩ፣ حث فيها፣ ሰደቃ ከምዚ ኣጅሪ ኣለዎ፣ ብዙሕ እንዳ ረቢ እቲ ተፈታዊ ዝኾነ እዩ፣ ሓጃ ናይ ሓውኻ ምሽፋን። زوجة عبد الله بن مسعود رضي الله عنه ሃብታም ነይረን፣ እንታይ ክገብራ ደልየን? ሰደቃ ከውፅኣ ደልየን። እብን መስዑድ عالم من الصحابة رضوان الله تعالى عليهم፣ እዚ ሰደቃ ተውፅዮ ዘለኺ እሞ ካባይን ካብ ወደይን ንላዕሊ ዶ ዝግብኣና ኣሎ እዩ? ንሕና ኢና መሳኪን፣ የብልናን፣ ብዙሕ የብልናን፣ ንዓና ዶ ይከውን እቲ ሰደቃ እዚ? ድሓር ዘይነብ رضي الله عنها ዳብል ቼክ፣ እዚ ኣጌን ኣብዚ ትምህርትና ኩሉ ግዜ ዳብል ቼክ። ኖ፣ እዚ ኣይፈልጦን ስለ ዝኾንኩ ንነቢ ዓለይሂ ሰላቱ ወሰላም ክሓቶም ኣለኒ። እዚ ጉዳይ እዚ መስኣላ ናይ ዲን እዩ፣ መስኣላ ናይ ዒባዳ እዩ፣ መስኣላ ናይ ሰደቃ እዩ። ስለዚ እንታይ ክገብር ኣለኒ? ላዝም ነቢ ዓለይሂ ሰላቱ ወሰላም ከይደ ዳብል ቼክ፣ ሜክ ሹር ክገብር ኣለኒ ኢለን። حتى أسأل النبي صلى الله عليه وسلم، فسألت النبي صلى الله عليه وسلم فقال صدق عبد الله፣ ሓቁ እዩ ሰብኣይኪ፣ ሓቁ እዩ፣ ትኽክል ኣሎ ኢሎማ ነቢ ዓለይሂ ሰላቱ ወሰላም። زوجك وولدك أحق። نعم፣ ሰብኣይኪ እንታይ እዩ? ሞር ራይት ኣለዎ ኣብዚ ገንዘብኪ፣ ሞር ራይት ኣለዎ ኣብ ወድኺ። ስለዚ ሰበይቲ ሃብታም እንተ ደኣ ኮይና፣ ገንዘብ እንተ ደኣ ኣለዋ፣ ካብ ኣቦኣ ካብ ኣዲኣ ወይ ዝወረሰቶ ወይ ብዝኾነ ሚንስ ሰበይቲ ገንዘብ እንተ ደኣ ኣለዋ፣ ሰብኣያ ከኣኒ ናይ ረቢ ኮይኑ፣ ሜይቢ ካብኣ ንታሕቲ እትወት ምስ ዝህልዎ፣ ሰደቃ ከተውፅእ ምስ ትደሊ እንታይ እዩ? ንሰብኣያ ክትህቦ ትኽእል እያ። ሰብኣያ ክትህቦ ትኽእል እያ። ومن الفوائد الحديث أنه يجوز أن يعطي الإنسان ولده من زكاة بشرط أن لا يكون في ذلك إسقاط للواجب عليه. ኣብዚ ሓዲስ እዚ ኸዓ የጁዝ ንወድኻ ዘካት ክትህብ ብሸርጥ፣ ኮንዲሽን ኣለዎ። እዚ ሸርጥ እዚ እንታይ እዩ? يعني مثلا لو كان الإنسان عنده زكاة وأراد أن يعطيه ابنه من أجل أن لا يطالب بنفقة فهذا لا يجزئ. መሰለን ኣቦኡ ናይ ግድን እዩ ንወዱ ክሕግዞ፣ ይሕግዞ ነይሩ። ስለዚ እቲ ሓገዝ ምእንትን ሃበኒ ምእንትን ከይብሎ፣ ኻላስ እዚአን ዘካት እዚአን ከይተሓተኒ ናይ ዓመት ሙሉእ መሳሪፍ በዚአን ጌርካ መሺ፣ ላ፣ እዚ ላ የጁዝ፣ ኣይፍቀድን እዩ። ንምንታይ? ካብቲ ሓቂ ናቱ ንኸውርድ። ولكن أما لو أعطاه ليقضي دينا عليه مثل أن يكون على الابن حارث ويعطيه أبوه من الزكاة ما يسدد به هذا الغرامة فإن ذلك لا بأس به وتجزئه من زكاة. ولكن ሽግር ረኺቡ ወዱ፣ መኪና ተጋጭዩ፣ ልቓሕ ገይሩ፣ ነዚ ከውርደሉ ንወዱ እንታይ ክህብ፣ እንታይ እዩ ተሸጊሩ ስለ ዘሎ፣ እቲ ዘካት ማል ናቱ يجزئه إن شاء الله፣ እዚ ይፍቀድ እዩ። ስለዚ እንታይ እዩ፣ ሱብሓነላህ፣ ኣውላ እዚ ዲን እዚ፣ ሱብሓነላህ፣ ካብ ኣብ ደገ ኮይንና ጥዑማት ሰባት ኢና፣ እዚ በዓል ኸይር እዩ፣ እዚ ከምዚ እዩ፣ እዚ ከምዚ እዩ ካብ እትበሃል፣ ኣብ ውሽጢ ገዛኻ ሞር ጸዓር፣ ኣብ ውሽጢ ገዛኻ ሞር ጥዑይ ኩን። ከመይ ማለት እዩ? ኣብ ገዛኻ ሕማቕ፣ ብሰበይትኻ፣ ብደቅኻ ጽቡቕ ዘይትገብረሎም፣ ቴክ ኬር ዘይትገብሮም፣ ኣብ ደገ ሰብ እንተነኣደካ እንታይ እዩ? ሚኒንግለስ እዩ፣ ኸይር የብሉን። ولهذا النبي عليه الصلاة والسلام እንታይ እዮም ኢሎማ ንዘይነብ زوجة عبد الله بن مسعود? ሰብኣይኪ ኣውላ፣ እንተ ደኣ ሰደቃ ኣለኪ ንሰበይትኺ ኣውላ፣ ንሰብኣይኪ ኣውላ። ስለዚ ኣንታ ሰብኣይ እንተ ደኣ ሰደቃ ከተውጽእ ደሊኻ፣ እቲ ኣውላ ንዓኻ ክትህቦ ትግባእ ንሰበይትኻ ሕጉስ፣ እንተ ደኣ ደልያ ኮይና፣ ንደቅኻ ሕጉስ፣ ኣቃሪብ ነኻ፣ ኣቦኻ፣ ኣዴኻ፣ ከምኡ እንዳበልካ፣ ከምኡ እንዳበልካ። ሕጂ ካሰተን ኣብዚ ኣብ ኣሜሪካን ኣብ ኤሮፓን ዘሎ መብዛሕትኡ ሰብ ኣብ ኦርጋናይዜሽን፣ ኣብ ከምዚ ከምዚ ሰደቃት ክወሃብ፣ ኣብ መስጊድ ፋንድሬዝ ክግበር ከሎ ክህቡ ብዙሕ ነገር ንርኢ። ስለዚ እንታይ ንብል ኩሉ ግዜ? ንሕናሲ ኣብ ዓድና ብዙሕ ሰብ ተሸገረ ኣለና። ኣብ ኤርትራ ካሰተን ሰብ ሓንሳእ በሊዑ ሙሉእ መዓልቲ ዘይውዕለሉ፣ ስጋኻ ዘይርኢ ብዙሕ ዓመታት ዝገበረሉ፣ ደቂ ሓትነኻ፣ ደቂ ሓወቦኻ፣ ኣሕዋትካ ክህልውኻ ይኽእሉ እዮም። ስለዚ ካብ ኣብዚ ክረኣየለይ ወይ ክስምዓለይ ኢልካ ካብ ትገብር፣ እንሻኣላህ ሰብ ዘይፈልጠልካ እቲ ሓውኻን ወዲ ሓወቦኻን ወዲ ሓትነኻን ሓፍትኻን ንዕኦም ክትረድእ፣ እዚ እንታይ እዩ? እዚ ኩሉ እዚ ኣጅሪ ናይ ሰደቃ ትረክብ፣ at the same time ከዓኒ ኣጅር ናይ ሲላ፣ ናይ ሓዉ፣ ናይ ዘመድ፣ እቲ የጠንክረልካ፣ እቲ ኣሕዋት ንኣሕዋት ዝያዳ የፋቕረካ። እዚ ዓይነት ሰደቃ እዚ መጥሉብ፣ ነቢ ዓለይሂ ሰላቱ ወሰላም ከምዚ ዝበልዎ ንዘውጀት ዓብዱላህ ብን መስዑድ፣ ሰብኣይኪ ቀንዲ ንዕኡ ርድኢ። ስለዚ ክንረድእ እንተ ደኣ ደሊና፣ ካብቲኦም ቀዳሞት ኣቃሪብ ናትና እንታይ ክንገብር ይግብኣና? ክንጅምር ይግብኣና። ክንጅምር ይግብኣና። እንሻኣላህ ከይነውሓና፣ ኣብ ዝቕጽል እንሻኣላህ ክንቅጽል ኢና። أسأل الله سبحانه وتعالى أن يوفقنا لما يحبه ويرضاه. أسأل الله سبحانه وتعالى أن يعلمنا علما نافعا ويرزقنا العمل والإخلاص فيه. وصلى اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.